ርግኦ ተፈታዊ መግቢ እዩ ብፍላይ ኣብ ናይ ባህላዊ መግብታትና ድማ ኣብ ገዛ ክንሰርሖ ከለና ዋሕዲ ኬሚካላት ፍሉይ ጣዕሚ ጽሬቱ ኩሉ ዝተሓለወ ስለ ዝኾነ ኣዝዩ ደስ እንዳበልና ክንመገቦ ንኽእል ናይ ሎሚ ሆም ሜድ ዮገርት ክትከውን እያ ክሳብ መጨረሻ ምሳይ ጽንሑ ነዚ ቪድዮ እዚ ሓደሽቲ ሰባት ሳብስክራይበር ዘይገበርኩም ትርእይዎ ተለኹም ሳብስክራይብ ብምግባር ፋሚሊ ናይዚ ቻነል እዚ ክትኮኑ ይዕድመኩም ሰላምታ ኣቦቱ ኣሎ ኩላትኩም ጽቡቕ ቀኒኹም ለይ ክትኮኑ ተስፋ እንዳገበርኩ ኣነ እውን ጽቡቕ ቀኒ ይብለኩም ቀፂልና ናብ መደብና ክንኣቱ ኢና ኣብ ሓደ ዕሙቕ ዝበለ ድስቲ 8 ኩባያ ጸባ ክንገብር ኢና ፉልፋት ማለት እዩ ሓፊስ ጸባ ክኸውን ኣለዎ እቲ ጸባ ዝተጠቀምኩሉ መዐቀኒ እዚ ሜጀሪንግ ካፕ ይድኾን ደሎ ብኡ 8 ተጠቂመ ብኡ 8 ማለት ድማ 2 ሊትሮ ጸባ ይኸውን ኣሎ ነቲ ጸባ ኣብቲ ድስቲ ምስ ገበርናዮ ድማ ክፈልሕ ክንገድፎ ኢና ፀፀኒሕና ክንሕብሮ ኣለና ላህመት ከውፀልና ስለ ዘይነደሊ كم زندا قبرنا دما تتسنحنا كنحبرو لنا بتحتي كي حزمتان ناي حرار طعم خهب يبولون بالعلى دما لحمة كوتسي يبولون كأسندا قبرنا كنحبروينا أتي حاوناون مأكلاي هدئ دبالة جيرنا تفلحنايو زبالة كي حرر متاني كم زنبار دحبرنا كساب زفلح كنقود فوينا حساب زقنفل مالاتيو كم زنبقار تصابانا فليحو قنفيل اللو حجي كافت حاوي الكسنا كزحل مالت قرب كهد كن قرفوينا قتلنا نتي تصابا كزحل كله لحمت زقبرو مجمرتا نعو خنالعلينا كاسكيرنا بفاركي تاقيرنا كي بتننا قسكيرنا حاف كنبلوينا قتلنا إدنا غيرنا مقوتنا يتصابا كنرئينا عري وعي كخون يبلون عري زحل كخون يبلون إدنا مس قبرنا لوسي مقوت دخولو مالتي دين ددنا كومو مسبت حدما حجي نفتي دقصل كنسقرينا مالتيو أب حد شحاني فرقي كوبايا رقو كنقبرينا ازي رقو دعدقنا وترفت لنا كخون خالي وي سارحنا ياز نبرنا زترفون كخون خالي مراقتينا كنت قملو قتلنا نتي رقو كافت تصابا فليحو قرب هادي يدلو كاو وسيدنا كنقاطنينا مالتيو كم زغيرنا دماني نتي تصابا نتي رقون كن حواوسينا كم زغيرنا حاويسنا قرب قطن مس بلد ما نفتي دستي قلبينا مستي تريفو دلو صابا مسو كن حواوسينا او صبو غيرنا كن حواوسلنا
ሓዋዊስና ምስ ወዳእና ድማ ኣብ ካልእ መቐመጢ ደኾነና ማለት እዩ ኮንቴነር ክኾን ይኽእል እዩ መኽደን ዘለዎ ጽቡቕ መኽደን ዘለዎ ኣብኡ ክንገብሮ ኢና ክንግልብጦ ከለና ግን እንዳሰፈፍና ክንግልብጦ ኢና ከምዚ ጌርና ምስ ሰፈፍናዮ ድማኒ ነቲ ኮንቴነር ኣዘጋጅናዮ ዘለና ከዲና ከነቐምጦ ኢና ንሙሉእ ለይቲ ማለት እዩ ኦቨርናይት ከዲና ኣብ ምዉቕ ቦታ ማለት እዩ ሕጂ እኳ ግዜ ሳመር ስለ ዝኾነ ብዙሕ ኣየሸግረናን እዩ ኣብ ዊንተር ግን ኣብ ኦቨን ልቺ ጥራሕ ወሊዕና ክንገድፎ ንኽእል ማለት እዩ ኣብ ኦቨርናይት ይድኾን ደሎ ሙሉእ ለይቲ ርግኦና ከምዚ ተኸዲኑ ሓዲሩሎ ማለት እዩ ሕጂ ንግሆ ኮይኑ ምስ ከፈትኮ ድማ ከምዚ ንሪኦ ዘለና ኣብዚ ቪድዮ ብጣዕሚ ረጊኡሎ ጋኢሉሎ ማለት እዩ ሕጂ ን2 ክሳብ 3 ሰዓት ድማ ኣብ ፍሪጅ ከነእትዎ ኢና ክዝሕል ድሕሪ 3 ሰዓት ድማ ካብ ፍሪጅ ምስ ኣውፅእናዮ ከምዚ ይመስል ማለት እዩ ጋኢድ ብል ብጣዕሚ እዩ ደስ ትብለካ ልክዕ ካፍቲ ናይ ደገ ድፈልዮ ወላ ሓንቲ የለን ከምዚ ጌርና ድማኒ ፅሬቱን ፅፈቱን ብዙሕ ኬሚካላት ደይብሉ ማለት እዩ ኣብ ገዛ ባዕልና ክንሰርሕ ንኽእል ኢና ንደቅና እውን ልብና ወዲቑ ከይተሰከፍና ክንህቦም ንኽእል ማለት እዩ ከምዚ ድማ ንቁርሲ ወይ ንጣዕሙ ድማ ንደቅና ክንህቦም ንኽእል ኢና ርግኦ ጌርና ስትሮቤሪ ብሉቤሪ ጌርና ካብ ፍሩት ማለት እዩ ዝፈትውዎ ዓይነት በናና እውን ክንገብረሉ ንኽእል ኢና ብልዕሊኡ መዓር ክንገብረሉ ኢና ከምዚ መዓር ጌርና ድማኒ ንደቀና ክንህቦም ንኽእል ማለት እዩ ንቁርሲ ወይ ጣዕሞት ይኸውን እዩ ንኣሽቱ ትሕቲ ዓመትን ፈርቓን እኳ ተዘይሃብናዮም ይምረፅ ወይ ድማ ብዘይ መዓር ማለት እዩ መዓር ጽቡቕ ስለ ዘይኮነ ንቆልዑት እምበኣርከስ ናይ ሎማዓንቲ መደበይ እዚኣ ኣኒራ ፈቲኹም ክትኮኑ ተስፋ ገብር ላይክ ኮመንት ሼር ኣይትረስዑ ኢኹም ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰላም ወሰናይ